السلام عليكم ورحمة الله وبركاته. ንቕፅል ኣለና ኣብዚ ደርስ ናህና ሳልሳይ ንኺድ። ሕራይ፣ ሕጂ እንታይ ወሲድና? ናይ ሚም ኣሕካም ኣልሚም ሳኪና ክልተ ሕጊ ወሲድና። ኢዝሃር ወሲድና፣ ኢዝሃር ሸፈዊ ኢልና። ንምንታይ ሸፈዊ ንብሎ ዘለና ሕጂ? ኩሉ ሻዕ ክንዛረብ እንከሎና ኢዝሃር ሸፈዊ፣ ብዛዕባ ናይ ሚም ክንዛረብ እንከሎና ኢዝሃር ሸፈዊ ንብል፣ ዳሕራይ ኢድቓም ሸፈዊ ንብል፣ ዳሕራይ ድማ ኢኽፋእ ሸፈዊ ንብል። ንምንታይ እዚኣ ቃል ሸፈዊ ትመጽእ ኣላ? ኣብቲ ናይ ኑን ኣይመጸትን። ቢኮዝ ንምንታይ ከምኡ ንብል ዘለና? ለኣኑ ሸፋ ማለት ከንፈር እዩ። እቲ ሚም ድማ ሓርፍ ካብ ከንፈር ዝወጽእ እዩ። ሕጂ ብዛዕባ ሚም ስለ ንዛረብ ዘለና እቲ ሸፈዊ ዝበሃል ይመጽእ ኣሎ። ሸፈዊ ኩሉ ሻዕ ምስ ሚም ጥራይ እዩ ዝመጽእ። ለኣኑ እቲ ሚም ካብ ሸፈተይን ስለ ዝወጽእ። ሕጂ ኢዝሃር ሸፈዊ ወዲእና፣ ኢድቓም ሸፈዊ ወዲእና፣ ኣብ ሳልሳይ ንኸይድ ኣለና። ኣልኢኽፋእ ኣሸፈዊ ኢልና ድማ ሸፈዊ ንምንታይ ኩሉ ሳዕ ምስ ሚም ስለ ዝመጽእ እዩ ሸፈዊ ንብል ዘለና። ሕጂ ኣልኢኽፋእ ኣሸፈዊ እንታይ ማለት እዩ? ኢጥባቕ ኣሸፈተይን፣ ኢጥባቕ ማለት ከምዛ ብትግርኛ ምጥባቕ ወይ ድማ ምልጋብ፣ እቲ ክልተ ከንፈር ናይና ናይ ላዕለዋይን ታሕተዋይን፣ ኢጥባቕ ኣሸፈተይን ኢጥባቐን ያኒ ኸፊፈን፣ ኢጥባቕ ተቂል ወይ ኢጥባቕ ኣጥቢቕና ምዕፃው ዘይኮነስ ክልተ ከንፈር ኸፊፍ ገለ ያኒ ንፋስ ዝኣትዎ ቁሩብተይ ኢጥባቕ ኸፊፍ ዕንደ ኑጥቅ ብልሚም ሳኪን። ኩሉ ሻዕ ኢልና ኢኽፋእ ማለት እዩ። ኢኽፋእ ነቲ ሚም ምሕባእ ማለት እዩ። ነቲ ሚም እንተ ደኣ ክንሓብእ ኮይና ቶታሊ ኣፍና ክንዓጹ የብልናን። እቲ ከንፈርና ግን ቁሩብትለይ ክነድክሞ ኣለና ናይቲ ሓርፍ ሚም። ወዕንደማ ኑጥቅ ሰሊም፣ ሕጂ ኢጥባቕ ኸፊፍ ማለት ንፋስ ክኣቱ ኣለዎ ቁሩብትለይ ኣብቲ በይነ ሸፈተይን። عند النطق بالميم الساكنة عندما يأتي بعدها حرف الباء مع غنة بمقدار حركتين. ኢኽፋእ ሸፈዊ ሕጂ እንታይ እዩ? ኢኽፋእ ሸፈዊ ድማ ኣብዚ ሕጂ ሓደ ሓርፍ እዩ። ኢኽፋእ ሸፈዊ ከምቲ ናይ ኢድቓም ሓደ ሓርፍ ነይሩ፣ ሚም ምስ ሚም ክራኸብ እንከሎ ኢድቓም ንብል ነይርና። ኣብዚ ኸ ባእ ምስ ሚም፣ ሚም ምስ ባእ ክራኸብ እንከሎ ኢኽፋእ ሸፈዊ ንብሎ። ንሱ ድማ መዓ ቁና፣ ቁና ድማ ክህልዎ ኣለዎ ብምቕዳር ሓረከተይን። እንሀለ ሕጂ ሕሩፍ ልእኽፋእ ኣሸፈዊ ባእ ጥራይ። እንሀለ ሁም ሕጂ መፅያ። ሁም ድሕሪኡ ድማ እንታይ መፅዩ? ሓርፍ ልባእ። እዚ ባእ ከመይ ጌርና ኢና ንብሎ ሕጂ? ንሱ ከም ዝበለና ኢጥባቕ ኣሸፈተይን ኢጥባቐን ኸፊፈን ዕንደ ኑጥቅ ብልሚም ሳኪን። ኢጥባቐን ኸፊፈን ማለት ኢጥባቕ ታም ኣይኮነን። ዕፀው ኣይበለና ነቲ ክልተ ሸፋይፍ። እንታይ ደኣ ቁሩብትለይ ሽወይ ኸፊፍ ንፋስ ክንገድፍ ኣለና። ኣብዚ ሕጂ እንታይ ክንብል ኢና? ሁም፣ ሁም እንተ ኢለ ረኣይ ሕጂ። ሁም እንተ ኢለ እንተ ዓፅያ እዚኣ ሚም ክልተ ከንፈረይ ክዕፀ እዩ። ያኒ will touch each other። ሁም። እዚ ኢጥባቕ ኢኽፋእ ኣይበሃልን እዩ። ኢኽፋእ እንታይ ክኸውን ኣለዎ? እዚ ሁም ቁሩብትለይ ከንፈረይ ክኽፈት ኣለዎ። ሁም፣ ሁም፣ ሁም ባሪዙን። ሁም ዘይኮነስ ሁም ሽወያ ንፋስ። ሁም ባሪዙን። ሕጂ ነዚ ሚም ኣነ ሁም እንተ ኢለ ነቲ ሚም የግህዶ ኣለኹ። ዋድሕ ክኸውን የብሉን። እንታይ ደኣ ክኸውን ኣለዎ? የውመ ሁም ባሪዙነ። ፊ ፈትሓ፣ ፊ ኢጥባቕ ኸፊፍ ኣሎ። ሁም ባሪዙነ፣ ሁም ባሪዙነ፣ ሁም ባሪዙነ ኣይብልን እየ። ኢኽፋእ እንተኮይኑ እንታይ ክብል እየ? ሁም ባሪዙነ። ነዚ ሁምሲ ሁም ኢለ ይዓፅወን ከንፈሪ። ላዝም ኣፍታሕ ሽወይ ኢጥባቕ ኸፊፍ ክኸውን ኣለዎ። ፈትሓ ክህሉ ኣለዎ። ሁም ባሪዙነ። ሕጂ ሰመራይዝ እንተ ደኣ ወይ እቲ ዝሓለፈ ኣሕካም ኣልሚም ሳኪና ከይረኣና እንተ ደኣ ክንገብር ኮይና፣ ኢዝሃር ሸፈዊ ኣሎ፣ ኢድቓም ሸፈዊ ኣሎ፣ ኢኽፋእ ሸፈዊ ኣሎ። ቀሊል እዩ ናይ ሚም ሳኪና፣ ቀሊል ኻልስ። ብጀካ ኢኽፋእ ሸፈዊን ኢድቓም ሸፈዊን ኩሉ እንታይ ኢዝሃር እዩ። ኩሉ ኣሌፍ ባታ ሕሩፍ ናይ ሚም ኩሉ ኢዝሃር እዩ። ነቲ ሚም ነግህዶ። ሁም ኢልና ኢና ነውፅኦ ነቲ ሚም። ብጀካ ክልተ ሓርፍ እንተመፅዩ፣ ሚም ምስ ሚም እንተመፅዩ፣ ሚም ስኩን ምስ ሚም ሸዳ ወይ ሓረካ ዘለዎ እንተኮይኑ፣ ሽዑ ኢድቓም ንገብሮ። ነቲ ክልተ ሚም ከም ሓደ ሚም ንወስዶ። ወይ ድማ ሚም ድሕሪኡ ባእ እንተ ደኣ መፅዩ ሽዑ ኢኽፋእ ሸፈዊ ይበሃል። ዝተረፈ 26 ሕሩፍ ኩሉ ኢዝሃር እዩ።